ኤርትራና ኢትዮጵያ አካል ኮይና አይትፈልጥም ነዚ መረዲ ዝኸውን ሓደ ኣብነት ክህቡ ኣይኹሉን ኢትዮጵያውያን ክህቡ ብቐልቡ ኤርትራ ጓና ናይ ካልእ ዓዲ ናይ ርእሰ ዓዲ ከም ዝነበረ ዘረድእ እቲ ኣብ መንጎ ሚኒሊክን ኣብ መንጎ መንግስቲ ጣልያን ዝነበረ ውዲት እዩ ኣዝዩ ረሳሕ ዝኾነ ውዲት ኤርትራ ከም ዘይናቶም ዘይዓዶም ከም ዝኾነት ኢጣሊያን ወርዋ ሚኒሊክ ክንደይ መልእኽትታት እናፀሓፈ ናብ ንጉስ ቪክቶሪዮ ኢማኑኤል ከምኡውን ናብ ወፃኢ ጉዳይ ክሪስፒ ዝነበረ ሽዑ ወረቐት ዝፀሓፉ ብዙሕ ምልክታት ኣሎ ኢጣልያ ንኤርትራ ክትሕዛ ፍቃድ መንግስቲ ሽዋ ፍቃድ መንግስቲ ኢትዮጵያ ከም ዝነበረ ስለዚ እንተ ደኣ መሬቶም እንተትነብር ከመይ ገይሮም ምስ ጣልያን ውዲት ኣትዮም ኤርትራ ከም ትሽየጥ ብ500 ጠበንጃ ብ2 ሚልዮን ፍረንካ ከም ትሽየጥ መሬት ካደ ሽየጥ እዩ ዓዲ ካደ ሽየጥ እዩ ኤርትራ ናቶም ተትነብር ከመይ ገይሮም ሸጥዋ ስለዚ መሰረት ዘይብሉ ሓሶት እዩ ኤርትራ ናይ ርእሳ ብርእሳ ትመሓደር ዝነበረት ዓዲ እያ Bombe